ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደበይ ድማኒ ንምሳሕ ዝኸውን ፓስታ ከምኡ ድማኒ ኣዝያ ጥዕምቲ ቅጫ ክንገብር ኢና። ክሳብ መጨረሽታ ክትከታተሉኒ ብኽብሪ ዕድመኩም ማለት እየ። ነቶም ሓደሽቲ ሳብስክራይብ ዘይገበርኩም ኣብዚ ቻነል ሳብስክራይብ ብምግባር ፋሚሊ ናይዛ ቻነል ክትኮኑ ዕድመኩም ማለት እየ። ነታ ቃጭል ብምጥዋቕ ድማኒ ኦል ድብል እንተ ደኣ ጌርኩም ቀጻሊ ኣነ ኣብ ዘውርደሉ እዋን ክመጸኩም ይኽእል ማለት እዩ። ነቶም ምሳይ ዝጸናሕኩም ደገፍተይ ድማኒ ደገፍኩም ሞራልኩም ኣይፈለየን እንዳበልኩ ንኹሉ ኮመንት ጽሕፍለይ የንብብ እየ። ብጣዕሚ ደስ ብለኒ፣ ብጣዕሚ ሞራል ህበኒ ማለት እዩ። የቐንየለይ ይብለኩም ንኹላትኩም ማለት እየ። ብምቕጻል እምበኣረይ ናብዛ ናይ ሎማዓንቲ መደብና ክንኣቱ ኢና። ንሎሚ ዝተጠቀምኩሉ እምበኣረይ ሓንቲ ማእከላይ ዓቐን ዘለዋ ሽጉርቲ ተጠቂመ ኣለኹ። ንዓኣ ደቂቕ ኣይኮንኩን ክመትሮ፣ ቁሩብ ኣፍርይ ኣቢለ፣ ከምዚ ነቲ ሽጉርቲ ደቂቕ ዘይኮነስ ኣፍርይ ኣፍርይ ኣቢልና ክንመትሮ ኢና። ንስኻትክን እንተ ደኣ ደቕቕ ዝበለ ደሊኽን እውን ኣድቅቕ ኣቢልክን ክትገብርኦ ትኽእላ ኢኽን፣ ወላ ሓንቲ ጸገም የብሉን። ኣነ ግን ዕርዩ ደቂቕ ስለ ዘይደለኹ ማለት እየ። ከምኡ ድማኒ ባርበሮኒ ተጠቂመ ኣለኹ። ቀይሕ፣ ቀጠልያ፣ ብጫ ተጠቂመ ኣለኹ። ንስኻትክን ኣብ ገዛ ዘለክን ወላ ሓደ ሕብሪ ማለት ሓደ ዓይነት ሕብሪ ተኾነ እውን ወላ ሓንቲ ጸገም የብሉን፣ ክትጥቀማ ትኽእላ ኢኽን። ንዑ እውን ነቲ ባርበሮኒ ልክዕ ከምቲ ሽጉርቲ ቁሩብ ኣፍርይ ኣቢለ ዝመተርኮ ከምኡ ገይረ ክመትሮ እየ። ኣብዚ እንተ ደኣ ደሊኽን ካሮት ክትገብራሉ ትኽእላ ኢኽን። ነቲ ካሮት ቁሩብ ኣርቀቕ ኣቢልክን መቲርክን ማለት እዩ። ምኽንያቱ ቁሩብ ምብሳል ግዜ ስለ ዘድልዮ፣ እዚኣ ግን ኣብ ሓጺር ግዜ ከተዳልዋ ስለ ትኽእል ካሮት ኣይተጠቀምኩን ዘለኹ። እንተ ደኣ ደሊኽን እውን፣ እንተ ደኣ ቆልዑ ደይ በልዑ ኮይኖም ጉዕ ክትጥቀማ ትኽእላ ኢኽን። ቀጺለ እምበኣረይ ንዕኡ ከምዚ ገይረ ኣዳልዮ ኣለኹ ማለት እየ። ነቲ ሽጉርትን ነቲ ባርበሮኒ ማለት እዩ። ኣብ ካልእ ድስቲ እምበኣረይ እዚ ንፓስታ መብሰሊ ዝኾነና ማይ ኣፍሊሐ ኣለኹ። ንዕኡ ማይ ደፍላሕኮ ጨው ክገብረሉ እየ ነቲ ፓስታ መብሰሊ ማለት እዩ። ቀጺለ ንሎማዓንቲ ተጠቂመሉ ዘለኹ ፓስታ እዚ ናይ ፕሮቲን ፕላስ ዝብል ኮይኑ ዓደስ ዘለዎ ማለት እዩ። እዚ ብስእሊ ትርእይዎ ዘለኹም ኣዝዩ ጥዑም እዩ። ፍኹስ ዝበለ እዩ ከማነይ። ማኮሮኒ ከምዚ ትርእይዎ ዘለኹም ማለት እዩ። ንዕኡ ኣብቲ ድስቲ ክበስል ገልቢጠ ኣለኹ። ከምዚ ድማኒ ነቲ መኽደኑ ቁሩብ ከፋት ግድፍ ኣቢልና መታን ከይፈሰና ኣብቲ ሓንቲ ከሕልፎ እየ። በዚ መታን እቲ ስጎ ክሰርሓሉ ማለት እዩ። ኣብዚ ባዴላ ድማኒ ዘይቲ ክገብር እየ። ኣነ ተጠቂመሉ ዘለኹ ዘይቲ ኦሊቭ ኦይል እዩ። ዝኾነ ዓይነት ዘይቲ ክትጥቀሙ ትኽእሉ ኢኹም። ነቲ ሽጉርቲ እምበኣረይ ኣብዚ ገይረ ኣለኹ ዝድረኣኹሞ። እንዳሰኣልካ ከለኻ ብዙሕ ግን ተኣሽሚ ዘሎ ጌጋታት የጋጥም እዩ። እምበኣር ነቲ ሽጉርቲ ነቲ ባርበሮኒ ኩሉ ኣብዚ ምስ ገበርኮ እምበኣረይ ክቕሎ ክገድፎ እዩ ብሓንሳብ ገይረ ኣለኹ። ቀጺለ ንሎማዓንቲ ናይ ደርሆ ስጋ እየ ክጥቀም። ንስኻትኩም እንተ ደኣ ብጥዑም ስጋ ደሊኹም ክትገብርዎ ትኽእሉ ኢኹም። ኣነ ግን ብናይ ደርሆ እዚ መልሓጭ ማለት እዩ። ንዕኡ ልክዕ ከምቲ ሽጉርቲ ገይረ ድመተርኮ ነቲ ሽጉርቲ ባርበሮኒ ከምኡ ዓይነት ማለት እዩ። ከምዚ ትርእዩ ዘለኹም ደቂቕ ዘይኮነስ ማእከላይ ገይረ ክመትሮ እየ። ከምቲ ኣቐዲመ ዝበልኩኹም እንተ ደኣ ደሊኹም ስጋ ክትጥቀሙ ትኽእሉ ኢኹም፣ ስጋ ጥሑን ማለት እዩ። ግን እዚኣ ብደርሆ እንተ ደኣ ፈቲንኩማ ኣዝያ ጥዕምቲ እያ፣ ብናይ ደርሆ ስጋ ማለት እዩ። ኣዝያ ጥዕምቲ እያ። ኣነ በዛ ነብሰይ ኣብ ፓስታ ብዙሕ ኣይኮንኩን፣ ስጋ ብዙሕ ኣይኮንኩን፣ ወይ ጥርሑ ወይ ድማኒ ችክን እየ ድመርጽ። ምኽንያቱ ከምኡ ደስ ዝብለኒ ማለት እየ። ንዕኡ እምበኣረይ ከምዚ ገይረ ምስ መታተርናዮ እዚኣ ብጎኒ ከነጽንሓ ኢና፣ ወዲእና ኣለና ማለት እዩ። እቲ ሽጉርቲ ከምዚ ኢሉ ይቕሎ ኣሎ። ከምዚ ቁሩብ ምስ ተቐለወ እምበኣረይ ነቲ ስጋ ድመተርናዮ ናይ ደርሆ ኣብኡ ክንገብሮ ኢና። ንዑ እውን ምስኡ ከምዚ ኣጸቢቐ ክሓዋውሰ እየ። ናይቲ ጣዕሚ ናይቲ ሽጉርቲ ክወስድ ማለት እዩ። ቀጺለ ጻዕዳ ሽጉርቲ ጥዑም ክገብረሉ እየ። ከምኡ ድማ ፓፕሪካ ማለት እዩ። ቀጺለ በርበረ ጸሊም ገይረሉ ኣለኹ። ከምኡ እውን እዚ ኦሪጋኖ ማለት እዩ። እዚ ኦሪጋኖ፣ ሪሓን ምስለን ተዘይተጋጌ፣ እዚ ትሪኦ ዘለኽን ክገብረሉ እየ። ምኽንያቱ ፓስታ ኩሉ ግዜ ክንሰርሕ ከለና እቲ ናይ ኢታሊ ቀመማት ከም በዓል ኣዝማሪኖ ጣዕሚ ዝህቦ ማለት እዩ። ተገበርናሉ ዝበለጸ ነቲ ጣዕሚ የውፀልና ማለት እዩ። ብዙሕ ድሽየጥ ኣሎ ከምዚ ንቑፅ፣ ናይ በዓል ኣዝማሪኖ ኮይኑ ወይ ኢታልያን ሲዝኒን ወይ ድማ እዚ ኦሪጋኖ ትረኣኹንኦ፣ ንፓስታ ወይ ንፒትሳ እዚታት ኣዝዩ እዩ ደጥዕሞ። ቀጺለ እምበኣረይ ጨው ገይረሉ ኣለኹ። ከምኡ ድማ እዚ ኮሚደረ ጥዑን ማለት እዩ፣ ሓፊስ ገይረሉ ኣለኹ። ቀጺለ ኣብዚ ድማኒ ቁሩብ ውሒዱ ኮይኑ ስለ እተሰማዓኒ፣ ወሲኸሉ ኣለኹ ማለት እየ። እቲ ኮሚደረ እዚ ቶሜቶ ሳስ እዩ። እንተ ደኣ ከምኡ ደይብልክን ኮይኑ ወይ ዘይትረኽባ እንተ ደኣ ኮንክን፣ ኮሚደረ፣ ሓንቲ ወይ ክልተ ኮሚደረ ጌርክን ሳልሳ ድማኒ ሓንቲ ማንካ ክትጥቀማ ትኽእላ ኢኽን። እምበኣር ከምዚ ጌርና ቅልው ምስ ኣበልናዮ ነቲ ኮሚደረ ምስ ተሓዋወሰ ማለት እዩ። ከምዚ ቁሩብ ቅልው ምስ በለ እዚ ሕጂ ይኣኺሉ ኣሎ ማለት እዩ። ምኽንያቱ፣ እንደገና ኣብ ፎርኖ ክኣቱ ስለ ዝኾነ፣ ኣብኡ መሊሱ ከብል እዩ ማለት እዩ፣ ክበስል እዩ። እታ ፓስታ እውን በሲላ፣ ኣጽፊፈ ኣቢለ ኣለኹ ማለት እዩ። ከምዚኣ ትሪኣ ዘለኽን። ሕጂ ነቲ ስጎ ዝስራሕኮ ኣብኡ ኣብቲ ፓስታ ክሓዋውሶ እየ። እዚ ከምዚ ምስ ሓዋወስክንኦ እምበኣረይ በቃ፣ ኣብ ፎርኖ ክኣቱ እንተ ደኣ ደይደለኽን ኣብኡ ከሎ በቃ እዚ ድሉው እዩ ኮይኑ ደሎ ንኽቕረብ ማለት እዩ። ግን እንተ ደኣ ኣብ ፎርኖ እቲኽንኦ ከምዚ ሓደ ፍርቂ ሰዓት እንተ ደኣ ጸኒሑ ፎርኖ መሊሱ እቲ ፓስታ ናይቲ ቅመማት ስለ ድሰቲ ኣዝዩ ጥዑም እዩ ድኸውን። እዚኣ ፈትነ ኣኽን ፈቲንክን ጸሓፋለይ እዚኣ። ደቀይ ብጣዕሚ እዮም ትፈትዋ። ብጣዕሚ ጠለብ ኣለዋ ማለት እዩ። ከምዚ እምበኣረይ ምስ ሓዋወስኮ ነዚ ኣብ ናይ ፎርኖ ድኣቱ ሸሓኒ ኣብኡ ክግልብጦ እየ። ኩሉ ከም ዝተሓዋወሰ ክነረጋግጽ ኣለና። ካብቲ ሶስ ማለት ወይ ካብቲ ስጎ ኣብ ኩሉ ከም ዝበጽሐ ምስ ኣረጋገጽና እምበኣረይ ከምዚ ጌርና ንኹላ ኣስተኻኺልና እዚ ኣብኡ ከሎ እዩ ድኣቱ፣ ቺዝ ጥራሕ ክንገብረሉ ኢና። ከምዚ ፓሻሜል ገለ ኣየድልዮን እዩ። ቅልል ዝበለት እያ እዚኣ። ከምዚ ፓስታ እንከሎስ ፒትሳ ማለት እዩ፣ ብመልክዕ ናይ ፒትሳ ማለት እዩ። ኣብ መጨረሻ እምበኣረይ፣ ምስ ኣስተኻኸልናዮ ብላዕሊ፣ ሞዘሬላ ቺዝ ጌርና። ሕጂ እዚ ንፒትሳ ንገብሮ መሸላለሚ ዝደለና ዓይነት ክንገብር ኢና። ኣነ ብዚ ተጠቂመ ዘለኹ፣ ባርቦሮኒ ገይረሉ ኣለኹ። ዝደለኸኖ ዓይነት ክትጥቀማ ትኽእላ ኢኽን። ከምኡ ድማኒ፣ ኮሚደረ ክገብረሉ እየ ኣነ። እዚ ኮሚደረ ቸሪ ቶሜቶ ማለት እዩ፣ እዚ ንእሽተይ ኣብ ገዛ ዘለክን ማለት እዩ። መልክዕ ድህቦ ማለት እዩ ነቲ ዓይኒ፣ ልክዕ ከምዚ ናይ ፒትሳ፣ ከምኡ ክንገብሮ ኢና። ቀጺለ ከዓኒ፣ ኦሊቭ ተጠቂመ ኣለኹ። ብሕልፊ እንተ ደኣ ጸሊም፣ እዚ ናይ ፒትሳ ኦሊቭ፣ እቲ ጸሊም ማለት እዩ፣ ኦሊቭስ እንተ ደኣ ረኺብክን ዝበለጸ ማለት እዩ። ከምዚኣ ገይረ እምበኣር ሸሊመ እዚኣ ኣብ ፎርኖ ከእትዋ እየ። ኣብ ፎርኖ ብዙሕ ኣይትወስድን እያ። ካብ 30 ደቂቕ ክሳብ 40 ደቂቕ ደሎ ማለት እዩ። እቲ ቺዝ ከምዚ ኢሉ ክቐይሕ ምስ ጀመረ በቃ የእኺሉ ኣሎ ማለት እዩ። ኣብቲ ፎርኖ ዝጸንሐሉ ግዜ እቲ ፓስታን እቲ ስጎን ኣዝዩ ጣዕሚ ስለ ድሰቲ እቲ ፓስታ ማለት እዩ። ኣዝያ ጥዕምቲ እያ። ቀላል እያ ከማን ክትሰርሓ፣ ዋላ ሓንቲ ኣይተሸግረካን እያ። ምኽንያቱ፣ ፓሽሜል ክገብር ገለ ይትብልን ኢኻ፣ ኣብኡ ከለኻ ስለ ዝኣቱ ዘሎ ማለት እዩ። እንተ ደኣ ናይ ኣታኽልቲ ደሊኽን እውን እቲ ስጋ ገዲፍክን ብናይ ኣታኽልቲ ጥራሕ ክትገብራ ትኽእላ ኢኽን። እዚኣ ወላ ነዞም ኣሕዋትና ስካብሊ ኣዝያ ቀላል እያ ክሰርሕዋ፣ ብዙሕ ግዜ ኣይትወስደሎምን እያ። ከምዚ ድማኒ ኣዝያ ጥዕምቲ ምሳሕ ነይራ። ብጎና ሳላጣ ጌርካ ኣዝያ ጥዕምቲ ነይራ። እዚ ቆልዑት ብጣዕሚ እዮም ዝፈትውዎ፣ ኩላህና ከም ንፈልጦ እምበኣረይ ቆልዑ ፓስታ ብጣዕሚ እዮም ድፈትዉ። ከምዚ ጌርና እውን ነቶም ኣቆልዑት ክንህቦም ንኽእል ኢና። ከምዚ ድማ ንዓና ለውጢ ይኾነና ማለት እዩ። ካብቲ ቀጻሊ ንጥቀመሉ ዓይነት ፓስታ እዚ ቁሩብ ተሸላሊሙ ስለ ዝኾነ ፍልይ ዝበለ ኮይኑ ይስምዓና ማለት እዩ፣ ወላ ነቶም ኣቆልዑት። ብምቕጻል እምበኣረይ ሕጂ ነታ ናይ ቅጫ ደድልየና ወይ ነታ ቅጫ ክንለውሳ ኢና። ንዓ ደድልየና ሕሩጭ ክንገብር ኢና። ዓቐን ኣብዚ ጽሒፈልክን ኣለኹ ወይ ድማ ኣብ ታሕቲ ኣብቲ ናይ ኮመንት መጀመርታ ኣብኡ ክገድፈልክን እየ። እዚኣ ኣዝያ ቀላል እያ። ኣብ መጎጎ ክንስንክታ ኢና። ነቲ ሕሩጭ ምስ ገበርናዮ ኣብ መልወሲ ቀጺለ ኒዶ፣ እዚ ኒዶ ጻባ ማለት እዩ ተጠቂመ ኣለኹ። ከምኡ ድማ ሽኮር ገይረሉ ኣለኹ። ኣብዚ ሕጂ ሽኮር እንተ ደኣ ደሊኹም ሓደ ብትሕቲ ሰለስተ ክሳብ ፍርቂ ኩባያ ማለት እዩ ክንጥቀም ኢና። ቀጺለ ቁሩብ ጨው ገይረሉ ኣለኹ። ነዚ ብሓንሳብ ምስ ሓዋወስናዮ እምበኣረይ ሕጂ ተርፈና እቲ እንቃቑሖ ማለት እዩ። ሓንቲ እንቃቑሖ ተጠቂመ ኣለኹ። ከምኡ ድማኒ ዘይቲ ማለት እዩ። ዘይቲ ክንገብረሉ ኢና። እንተ ደኣ ደሊኽን እውን ብባተር ክትገብርኦ ትኽእላ ኢኽን። ኣብዚ ቤኪንግ ፓውደር ወይ ለቢቶ ኣየድልየናን እዩ። ኣብኡ ከለና ኢና ክንገብሮ፣ ብጻባ ማለት እዩ ክንለውሶ ኢና። እቲ ጻባ ከዓኒ ግድን ውዑይ ክኸውን ኣለዎ ደይኮነ፣ ኖርማል ጻባ ማለት እዩ። ብኡ ጌርና ክንለውሶ ኢና። እቲ ጻባ ከምቲ ደድልዮ ማለት እዩ ነቲ ሕሩጭ። ኣብዚ ቀጻሊ ትሓታኒ እንታይ ዓይነት ሕሩጭ ትጥቀሚ ትብላኒ። ኣነ ናይ ኦል ፐርፐዝ እየ ድጥቀም። እንተ ደኣ ንኬክ ወይ ከዓ ንብሽኮት እንተ ደኣ ኮይኑ ድማኒ ሓደ ወይ ክልተ ማንካ ኮርን ስታርች ገብረሉ፣ ወይ ድማ ናይ ካናዳ፣ ሜድ ኢን ካናዳ ድብል ተረኺብክን ከዓ ድበለጸ ማለት እዩ። ነቲ ቢሖቕና እምበኣረይ ከምዚ ጌርና ክሳብ ኣዝዩ ዝልስልስ ማለት እዩ፣ ብኢድ ክንለውስ እንተ ደኣ ኮይንና ማለት እዩ። እንተ ደኣ ማሽን ደይብልና መልወሲት፣ እንተ ደኣ ማሽን ኣለክን ድማኒ ኣዝዩ ቀሊል እዩ፣ ግዜ ኣይወስድን እዩ ኣብኡ ንለውሶ ማለት እዩ። ወይ ድማ ብኢድና ከዓ ከምዚ ጌርና ክንለውሶ ንኽእል ኢና ክሳብ እቲ ናቱ እቲ መለጋገቢ ማለት እዩ ድሰርሕ ድጅምር ናይቲ ሕሩጭ። ከምዚ ኢላ ክብብ ማለት ምስ ለመጸልና እምበኣረ እዚኣ ሕጂ ሓንሳብ ክንገድፋ ኢና ሓደ ፍርቂ ሰዓት ማለት እዩ። ወላ ሓንቲ መብኩዒ ወይ ቤኪንግ ፓውደር ወይ ለቢቶ የብሉን፣ ግን እቲ ቢሖቕ ክዕርፍ ከሎ ኣዝዩ ጽቡቕ እዩ ዝኸውን ማለት እቲ ግሉተን ናቱ ስለ ዝሰርሕ ማለት እዩ። እቲ ጸባ ተጠቀምኩሉ እምበኣረይ ካብታ ኩባያ ዝተጠቀምኩላ እዚአን ተረፍ ነይረን። ቀጺለ ሕጂ እዚ ከዳምጾ ስለ ዝኾንኩ ፓርችመንት ፔፐር ኣንጺፈ ኣለኹ። ነቲ ክግልብጦ ከለኹ ክቐለኒ ማለት እዩ። ቀጺለ ነታ ቢሖቕና ብመዳመጺ ገይረ ከዳምጸ እየ፣ ከኽብባ እየ ማለት እዩ። ናይቲ ዓቐን ናይቲ ናይ መጎጎና ክገብረላ እየ ማለት እዩ። እንተ ደኣ መጎጎ ደይብልክን እውን ኣብ ባዴላ ክትገብርኦ ትኽእላ ኢኽን። ከምዚ ገይረ እቲ ዓቐን ምስ ኣትሓዝኮ እምበኣረይ ሕጂ ናብቲ መጎጎ ክንወስዶ ኢና። እዚ እቲ ዓቐን ዝተጠቀምኩሉ ማለት እዩ። ከምዚ እምበኣረይ ሕጂ እዚ መጎጎ ኣርሲነ ኣለኹ። እዛ መጎጎ እዚኣ ብጣዕሚ እየ ዝጥቀመላ። ልባ ጠፊእዋ። ግን ናይ እንጀራ ኣይኮነትን። እንጀራ በዚኣ ኣይኮንኩን ድገብር። ናይ እንጀራ ካልእ ኣለሃኒ። መጀመርታ እዚኣ ነይራ፣ እዚኣ ምስ ተባላሸወት ማለት እንጀራ ክትሕዘለይ ምስ ጀመረት ማለት እዩ። ነዚኣ በቃ ናይ ቅጫ ገይረላ። እዚኣ ቅጫ ይስንክተላ፣ ፓንኬክ፣ ወላ ናይ ቅጫ ፍትፍት እውን ኣብዚኣ እየ ድገብሮ። ነቲ ሓንቲ ኣይትንክፋን እየ። ከምዚ ብጣዕሚ እየ ዝከናኸና፣ ንሳ ከዓ ከይትበላሸወኒ። እዚ ናይዚ ዓዲ ቅልጥፍ ኢልካ እዩ ድበላሾ ማለት ክሕዝ ይጅምር። እዚኣ ትሪኣ ዘለኽን ቅድሚ ሕጂ እውን ኣብኡ እዚ ከባብ ሰሪሐላ ነይረ፣ እዛ መጎጎ ማለት እዩ። ማለት እንጀራ ስለ ዘይስንክተላ ደሓን እየ፣ ይደፍራ እየ፣ ዝኾነ ነገር እገብረላ እየ፣ ወላ ፓንኬክ ድዩ ወላ ከማን ፒትሳ። ዝኾነ ኣብዚኣ ይጥቀም እየ። እምበኣር እዚኣ ከምዛ ዝረኣኻኒ ብዘይቲ ገይረ ምስ ወልወልኮ ነታ ቢሖቐ ኣብኣ ገይረ ኣለኹ። ከዲነ ምስ በሰለት ድማኒ ሕጂ ራእያ ቀይሓ ኣላ። በቲ ሓደ ከዓኒ ገልቢጠ ከብስለ እየ ማለት እዩ። ከምዚ ገይረ ድማኒ ንዓኣ ከዓ ሓንሳብ ክትበስል ማለት እዩ። ብክልቲኡ ወገን ከዲነ ሓንሳብ ከብስላ እየ። ጸኒሐ ከፊተ ሓንሳብ ክትነቅጽ ክገድፋ እየ። ቁሩብ ንቕጽ ክትብል መታነይ። ምስ ነቐጸት እምበኣር እዚኣ በሲላ ኣላ። ከምዛ ትሪኣ ዘለኽን ኣዝያ ጥዕምቲ ቅጫኣ፣ ብጣዕሚ ደስ ዝብለካ። ኣብ ዝኾነ እዋን ህውኽ ኢልካ ትገብሮ፣ ወላ ጋሻ መጺካ ከማነይ ከይተሰከፍካ፣ ምኽንያቱ ብዙሕ ግዜ ኣይወስድን እዩ። ክቦኽዐለይ ዶ ወላ ገለ ኣይትብልን ኢኻ፣ ምኽንያቱ ወላ ሓንቲ መብኩዒ የብሉን። ወላ ንቁርሲ ከማነይ ሓንሳብ ሓንሳብ ብጣዕሚ ህኪ ይብለካ እዩ። እንታይ ቁርሲ ክገብር እየ ገለ ኢልካ ይጠፍኣካ እንታይ ከም ትገብር። ከምዚ ጌርካ ቅጫን ሻህን እውን ደስ ዝብለካ እዩ ሓንሳብ ሓንሳብ። ከምዚ እምበኣር እዛ ትሪኣ ዘለኽን ረቃቕ እያ እታ ቅጫ፣ ምኽንያቱ ወላ ሓንቲ መብኩዒ ስለ ዘይብላ። ከምቲ ኣብ መጀመርታ ዝበልኩኽን እንተ ደኣ ደሊኽን ኣብ ባዴላ ክትገብርኣ ትኽእላ ኢኽን። ኣዝያ ጥዕምቲ እያ። ልክዕ ከምዚ ብሽኮቲ ከምኡ ዓይነት እዩ፣ ምኽንያቱ ናይቲ ጻባን እንቃቑሖን ዝኣተዎ ማለት እዩ። ኣዝያ ጥዕምቲ ቅጫ እያ። ከምዚ ከዓኒ እዚኣ ትሪኣ ዘለኽን ሰንኪትና ወዲእና ኣለና። ነዚኣ ትመስል ማለት እዩ። ፈቲኹሞ ክትኮኑ ተስፋ እንዳገበርኩ ናብ ካልኦት ክበጽሕ ድማኒ ሼር በልዎ ኢኹም። እንተ ደኣ ላይክ ሂብኩሞ ነቲ ቪድዮ ድማኒ ዩቱብ ናብ ዝበዝሐ ሰብ ክሰዶ ይኽእል ማለት እዩ። ከምዚ ከዓ ኣብ መጨረሽታ ናይዛ ቪድዮ በጺሕና ኣለና። ክሳብ ብኻልእ ቪድዮ ድመጸኩም ድማኒ ንኹላትኩም ኣብ ዘለኹሞ ሰሰናዩ።